ሕራይ፣ ብመጀመርያ የቐንየለይ እሞ፣ ምስ ስምካ ክልላለ፣ እቲ ደጋፊ ናይ መን ኢኻ ካብ ናይ ዞባ ማእከል? ኦኬ፣ ናይ ብሓፈሻ ናይ ዞባ ማእከል ደጋፊ እኮ ብዙሕ ክሳይ ኣይኮንኩን፣ ናይ ቢንያም ግርማይ ደጋፊ እየ። ስምካ ከመን እዩ? ሽመይ መጀመርታ ዝገበርኩምለይ ኣኽብሮት የመስግን። ሽመይ መትከል ተመልሶ ይበሃል። ሕራይ መትከል፣ ሎማዓንቲ ድሮ ቱር ዲ ፍራንስ ጀሚሩ ኣሎ። ከመይ ነይሩ ትጽቢትካ? ጸወታ ከመይ ርኢኻዮ? ጸወታ እኳ ጽቡቕ ነይሩ። ኣይተሓጎስኩን በቲ ውጽኢት። እታ ዘይትመሐጎሰይ ምኽንያት እታ ኣብ ኣህጉርና፣ ኣብ ሃገርና፣ ዋላ ኣብ ኣህጉርና ናይ መጀመርታ ብጫ ዝለበሰ ናይ ግዜ ማልያ ክለብሳ ኢና ደሊና ነርና። ንሳ ብዘይምዃና ኣይተሓጎስኩን። ጸወታ ከመይ ገምጊምካዮ? ከመይ ነይሩ? ቢንያም ካብ ጸወታ ከመይ ነይሩ? ጋንቱ ከመይ ነይራ? ምናልባት እቲ ቀዳማይ ዝተዓወተ ተራ ናይ ጋንቱ ርኢኻዮ ነይርካ። ተራ ናይ ጋንታ ናይ ቢንያም ግን ኣብቲ ናቱ ድርኺት ዓወት እንታይ ኣበርክቶ ገይሮም? ኦኬ፣ ከምቲ ዝበልኩም ጸወታ እኳ እዚኣ ናይ ጎልጎል እንዲ፣ ናይ ጎልጎል ሕጂ ሓገዝ ናይ ጋንታ ብጣዕሚ እዩ ኣገዳሲ። ኣብዚ ኢንተርማርሽ ብጣዕሚ፣ ብጣዕሚ እንድዒ ምስ ቢንያም ዝኸዱ ጋንታ ኣይኮኑን። ኣነ ብኸምዚ ኢለ እንድዒ ውዕሉ ኣናዊሑ ገለ ኣብ ዝሓለፈ ዓመት እምበር ክገድፎም ጥራይ እየ ዝደሊ። ምኽንያቱ በይኑ፣ በይኑ ሲ ናይ ፊሊፕሰን ሓገዝ ናይ ደቂ ጋንቱ ርኢኹሞ። ክልተ ደቂ ጋንታ ነይሮም፣ ንዑ ውፅኦም፣ ፕላስ ቢንያም ከማን ሓሊፍዎ እዩ ነይሩ። ዓፂዎ እዩ፣ እታ ናህሪ ናይ ብሽክለታ ስለ ዝቐነሰት እያ ፊሊፕሰን ክዕወተላ ክኢሉ። ሕጂ ናይ ጋንታ ሓገዝ ብጣዕሚ፣ ብጣዕሚ ኣገዳሲ እዩ። ኣብ ቱር ዲ ፍራንስ ብፍላይ። ኣብታ ናይ መወዳእታ ዳርጋ በይኑ እዩ፣ ነቲ ካብ 15 ኪሎ ሜትር ንላዕሊ ዝነበረ ዳርጋ ምስቶም ኣላፋት ተጻወትቲ በይኑ እዩ ኣብቲ ማእከል ኮፍ ኢሉ ምስኦም ጎዩ ነይሩ እሞ፣ ሓደ እውን ዝሕግዞ ጋንታ ኣይረኸበን። ኣይነበረን። ሕጂ ብናቱ ጥበብን ሜዳን ናቱ ብቕዓትን እዩ ኢና ርኢና ኣሎ። ኣብ ናይ ኢንተርሚዲየት ዝነበረት እውን ዘ ሴም እያ ነይራ እሞ፣ ኣብታ ናይ ኢንተርሚዲየት ከመይ ርኢኻ እታ ሳልሳይ ኮይኑ ዝኣተወላ? ኣብኣ ኣይረኣኽዋን እንደ ኣነ ኣብ መንጎ እንደ ኣርኪብያ። ግን ኣብታ ዝበልካያ ክስታይ ግን ብሓጺሩስ እንታይ እሞ ሕጽር ኣቢልካ ናይ ሓገዝ ጋንታ ከም ዘድልየካ ዘረባ የድልዮን እዩ። በቃ ብሩይ ኢና ኣብዛ ናይ ሎማዓንቲ ውድድር ርኢና። ደይ እንተስ ዕድግድ እዮም ገብሩ፣ እንተስ ክሱ ክወጽእ ኣይርድእን እዩ ናይ ቢንያም ግርማይ። ብምስ ብቕዓቱ ከሎ ብጣዕሚ ጽቡቕ እዩ ተጻዊቱ። ጾር ናይታ ጋንታስ ኣብ ሕቖኡ እዩ ዘሎ፣ ብሓጺሩ ኣብ እንግድዑ እዩ ዘሎ። ባዕሉ እዩ ተሰኪሙ ኣብዚ ዋላ እዛ ካልኣይ ደረጃ ብጣዕሚ ጽቡቕ ውጽኢት እዩ። ግን ከም ኤርትራውያን ምዃኒ ዓወት ጥራይ ካብ ቢንያም ስለ ዝተጸበና፣ እታ ናይ ግዜ ማልያ ክገብራ ኢልና ብህንጡይነት ስለ ክንጽበያ ዝቐነና ኢና እምበር፣ ዋላ ካልኣይ ከማነይ ሕማስ ኣይኮነን። ብጣዕሚ ጽቡቕ ውጽኢት እዩ። ሕራይ፣ እዎ፣ ጽቡቕ ውጽኢት እንድዩ። ዝያዳ ግን ካልእ ተጸቢና ስለ ዝጸናሕና፣ ያ፣ ትጽቢትን እታ ናይ ግዜ ክውንነትን ስለ ማልያ ብቻ። ዝተፈላለዩና፣ እዎ፣ እዎ። ዝያዳ ኣብ ታሪኽ እውን ሓድሽ ታሪኽ ግንጽል ስለ ዝደለና ኢና እምበር፣ በቃ ዘርኣዮ ብቕዓትን ዘምጽኦ ውጽኢትን እኮ ጽቡቕ እዩ። ኣዕጋቢ እዩ። ልክዕ። ስለዚ ኩሉ ሰብ ግን ካልእ ውጽኢት ስለ ዝጽበ እዩ ማለት እዩ። ልክዕ። ምናልባት ናይ ቱር ዲ ፍራንስ ሎማዓንቲ ድሮ ጀሚሩ ኣሎ። እዎ። ኣብ ዝሓለፈ ሰሙናት ክግበር ዝቐነየ ትንታነታት ከኣ ልዕሊ 13 ናይ ስፕሪንት ክኢላታት ኣለዉ። ካብቲ ናይ ዝሓለፈ ዓመት ኣብዚ ቁጽሪ ወሲኹ ኣሎ። እዎ። ነዚ ምስዚ ናይ ሎማዓንቲ ጸወታ ኣረኣኢኻ፣ ቢንያም ነዞም 13 ወይ ከዓ ተጠመት ተጻወትቲ ዘለዉ ብዙሓት ኣገናዚብካሲ ካብኡ እንታይ ኢና ክንጽበ ሎሚ ዓመት? ምናልባት ሎማዓንቲ ዝረኣናዮ ምናልባት 13 ተጻወትቲ ኣይረኣናን፣ ክልተ ሰለስተ ኣርባዕተ ኢና ርኢና ዘለና፣ ምናልባት ዝተሓብኡ እንተዘይሃለዉ ግን ከመይ ትጽበዮ ናይ ሎሚ ዓመት ጸወታ? ከምዚ ትምክሕቲ ገለ ከይከውን እምበር ቀጠልያ ማልያ ክውንን እዩ ብዘይ ጥርጥር። እዚ ግን ጋንትኡን ክሕግዞ ክኽእሉ ኣለዎም። ሎማዓንቲ ቢንያም ዳርጋ ወሲድዋ። ካልእ ወላ ሓንቲ እንተ ሪኢኹማ እታ ናይ ፋይናል እታ ስፕሪንት በቃ ዓጽዮ እታ ናይ መወዳእታ እታ ቀንዲ ቦታ ፊሊፕሰን ሒዝዋ ነይሩ። ንዓ ክሓልፋ ኣይከኣለን ጸቢባቶ ቢንያም። ፍሬኖ ስለ ዝሓዛ እሳ ዋጋ ከፊላቶ እምበር ምስ ቢንያም እንደ ኣብዚ ሕጂ እዋን ዝወዳደር ዘሎ ኮይኑስ ማለት ነቶም 13 ግደፎ ንፊሊፕሰን ክሓልፎ እየ ዝብል ግምት እዩ ዘለና። እቶም ካልእ ስፕሪንተራት ከ ሎማዓንቲ ከመይ ገምጊምካዮም? ኣብታ ቀዳመይቲ ኢንተርሚዲየት ምናልባት ኣይረኣኻያን ኢኻ። ሚላ ግን ተዓዊትላ ነይሩ። ብሓፈሻ ምስቶም ካልእ ተጠመቲ ኮይኖም ዘለዉ ክትረኣያ ከለኻ ኣብ መንጎ ክልቲኦም ዶ ትተርፍ ትኸውን እዛ እወ፣ ጸወታ ኖ፣ ኖ፣ ዋላ? ኣብ መንጎ ክልቲኦም ገለ ዘይኮነሲ እንድዒ ኸኣ ኣምላኽ ይሓግዝ፣ ናይ ኣምላኽ ማተይሲ ዝፍጠር ነገር ኣይፍለጥን እዩ እምበረይ ከምዚ ዕድል ክሕወሰካ ኣሎ እምበር በዚ ዘለዎ ናይ ሎማዓንቲ ዝረኣኽዎ ብቕዓት ብዘይ ጥርጥር ኣብ ግደፎም እታ 12 ከምዚ ናይ 30 40 ከማን ሓሊፉስ ገይሩ እዩ ክሓልፎ ቢንያም ይኹን እናታ ቀጠልያ ማልያ። እታ ተሕርቐና ዘላ ናይ እዚኣ ናይ ሎማዓንቲ እያ። ናይ ሎማዓንቲ እታ ናይ ንፈለማ ኣብ ታሪኽ ናይ ግዜ ማልያ ምውናን ኢልና ስለ ዝተጸበናዮ ኢና እምበር ካልእ ብዛዕባ ቀጠልያ ጥርጥር የብለይን። ሕራይ፣ ጽቡቕ። ኣብታ ናይ መጀመርያ ክኣቱ ከለዉ ምናልባት ቱር ዲ ፍራንስ ክጅመር ከሎ ኣብቲ መጀመርያ ናይ ሴሌብሬሽን ነይሩ፣ ድሕሪኡ ኸኣ እቲ መስርዕ ናይቶም ተጻወትቲ ነይሩ። መብዛሕትኦም ሻምፒዮን ናይ ሃገሮም ዝኾኑ ኣብ ቅድሚት ተሰሪዖም ባንዴራ ናይ ሃገሮምን ኣብ ማልያ ናይ ጋንታኦም ተሰሪሓትሎም ኣብ ቅድሚት ወቂቦም ኮፍ ኢሎም ተሰሪዖም ነይሮም። ቢንያም ግን ናብ ድሕሪት እዩ ነይሩ። እወ፣ ቻምፒዮን ኣብዚኣ ስለ እንታይ ዘይኮነ። ዓይነት ስምዒት ወሪረካ ክኸውን ምናልባት? እወ፣ ሕጂ እንታይ ድዩ መሲልካ እሱ፣ ቻምፒዮን ኣይኮነን ናይ ሃገርና። ልክዕ ደስ ዝብለካ እዩ ባንዴራ ሃገርካ፣ ምዃ ኣብዚ ግዜ እዚ እቲ ዝበለጸ ቮላቲስታ ገይሩ ኣብቲ ዝለዓለ መድረኽ ናይ ቱር ዲ ፍራንስ ክሳተፍ ደስ ዝብለካ እዩ። ኣይገበራን። ንሱ ይኮነን ሕጂ ንዓይ ክስታይ ዝገበራ። ቢንያም ግርማይ ምስ ዓቕሙ እንከሎ እዩ ክስታይ ገይሩ። ብሓጺሩ እታ ጠንቂ ዘይመግበሪ እዩ ዝኾናሲ ተጻወትቲ ናይዞም ሃገር፣ ናይዛ ውሽጢ ሃገርና፣ ናይዞም ዞባ ማእከል ንሶም እዮም። ጸወታ ክኣትዉ ከለዉ ንሕና ክንዕወት ኢና ዘይኮነስ ቢንያም ንኸይዕወት። ብሓጺሩ ኣብ መንጎ ክልተ ጋንታ እዩ። ጋንታ ናይ ዞባ ማእከልን ፕሮፌሽናል ዘለዋ እታ ሓንቲ ጋንታ፣ እታ ሓንቲ ከዓ ቢንያም። እዚኣ ጥራይ። ቢንያም ተኸይዱ ኩሉ ካብቲ ዝለዓለ ክሳብ እቲ ታሕቲ ዘሎ ኮሳተረ ሸበድበድ ንቢንያም ንምትሓዝ። ቢንያም ኣብ ሕቑፉ እንተሎ እንተኸደ ካልእ ተጻዋታይ ከዓኒ ኣየግድሶምኒ። ሕጂ እዚኣ እያ እምበር ከምዚ ትብሎ ዘለኻ ግን፣ ምስቲ ናይ ቢንያም ደጋፋይ ምዃነይ ዓሚ ዓቢ ታሪኽ ኣርኢና። ሎሚ ዓመት ከዓ ምስቲ ብቕዓቱ ገለ መለ ቻምፒዮን ኮይኑ፣ ኣብ ቱር ዲ ፍራንስ ክሳተፍ እዩ ደስ ምበለና ኣይኮነን። እንድዒ ከምዚ ዝጠማምቶ ዘሎ ኮይኑ እዩ ስምዐኒ ናይ ውሽጢ ሃገር ተጻወቲ። ወላ ሓንቲ ብብቕዓቶም ገለስ ኣይኮኑን ክስታይ ዝገብሮ ዘለዉ፣ ዝስዕርዎ ዘለዉ። ብኸምኡ ከዓ ቅድሚ ሕጂ ጠቒስዎ ኣይመስልን ቢንያም። ንዓይ ኮይኑ ዝስምዐኒ ካብ ኣብ ዞባ ማእከል ቻምፒዮን ኤርትራ ካብ ክኸውንሲ ኣብ ቱር ዲ ፍራንስ ክዕወት እዩ ንዓይ ዝቐለኒ ኢሉ ነይሩ። እዚ ከዓ ባህሊ ኣነ ብቐላል ኣብዚኣ ብምሉኦም ተጻወቲ ሚእትን ገለን ተጻወቲ ንዓይ እዮም ዝጥምቱ። እዚኣ እያ በቃ ኣነ ዋላ እሱ ከምኡ ኣይሕሰባ፣ ንዓይ ግን መግለጺ ክበላ ተኾይነ እዛ ዘረባ እዚኣ ብምሉኦም እቶም ተጻወቲ ኣብ ዓይኒ ቢንያም ከይመልኦ ጥራይ እዮም ክስታይ ዝገብሩ። ሕጂ እዚ ዓይነት ኣካይዳ ተሪፉ ኣነ ክዕወት እየ ዝብል ከምኡ ገይሮም፣ ዝተፈላለየ ዓይነት ስታይል ናይ ጸወታ ስፕሪንት ዘለዎ ስካቶ እንዳገበሩ ገለ መለ ተዝጻወቱ ደስ ምበለኒ ንዓይ። ካብቶም ፕሮፌሽናላት ኣትሒዝካ ክሳብ እዞም ኣብ ውሽጢ ዓዲ ዘለዉ ተጻወትቲ ናይ ዞባ ማእከል ከምኡ እንተዝገብር እቲ ጸወታ ማለተይሲ ኣብ ሓደ ተጻዋታይ፣ ከምዚ ኣቐዲመ ዝበልኳ ኣነ ክዕወት እየ ኢሉ ክኣቱ ክኽእል ኣለዎ እቲ ተጻዋታይ። ተወዳዲቦም ገለ መለ ደሓን እዩ ማለተይሲ። ደሓን እታ ማልያ ናይ ሃገሩ ወይ ከዓ ባንዴራ ናይ ሃገሩ ገይሩ ዘይምእታው ካብቲ ቅሬታ ዝተሰምዐካ ኢኻ ማለት እዩ። ሕራይ መትከል፣ ምናልባት ቱር ዲ ፍራንስ ድሮ ተጀሚሩ ኣሎ፣ ሓደ ስእሊ እውን ወሲድካ ኣለኻ። ትጽቢትካ እንታይ እዩ ሕጂ ኣብቲ ቱር ዲ ፍራንስ? ኣብ ቱር ዲ ፍራንስ እንደ ዋላ ካልኣይ ከማን እታ ማልኡ መጀመርታ ክዕቅባ ክኽእል ኣለዎ። ካልእ መጀመርታ ግን፣ ብጥዕንኡ ክውደአልና። ዋላ እዛ ዓመት እዚኣ ተነጠራ ኣብ ዝመጽእ ዓመት ብድሕሪኡ ንእሽተይ ዘሎ ጌና እዩ ዘሎ ቢንያም፣ ከምጸልና ምዃኑ ካልእ ክብርታት ከምጸልና ምዃኑ እተኣማመነ። መጀመርታ ብጥዕንኡ ካብ መውደቕቲ ካብ ካልእ ሕማቕ ነገራት ክድሕኖ፣ ካልኣይ ከዓኒ ቀጠልያ ማልያ ወኒንዋ ክመጽእ ከምቲ ናይ ዓሚ፣ ልዕሊ ሰማይ ክውንጭፈና ክሕብነና እየ ዝደሊ። ሕራይ ንዝሃብካኒ ዕድል ኣመስግን እሞ ኣብ መወዳእታ ዘይበልኮ ወይ ከዓ ተመሓላልፎ መልእኽቲ ኣለካ ዕድል ክህበካ። በቃ እንታይ እሞ እዞም ኣብ ኤውሮጳ ዘለዉ ኤርትራውያን ደገፎም ከርእይዎ ንቢንያም ጥራይ ዝምሕጸን። ካልእ ዝበሃል የብለይን። ኣብ ዓወት። ኣብ ዓወት የራኽበና። እሺ። ብሩኽ መዓልቲ ይግበረሉ። ኣሜን። ጽቡቕ ናይ ውድድር ግዜ ኢኻ ንምነየሉ። ሕራይ ብመጀመርያ የቐንየለይ እሞ፣ ምስ ስምካ ክልላለ። ሽመይ ርእሶም ይበሃል። ሕራይ ኣብ ናይ ዞባ ማእከል ጋንታ መን ኢኻ ትድግፍ ወይ ብውልቂ ተጻዋቲ? ብጋንታ ደረጃ ኣስቤኮ፣ ብውልቅኻ ዳንዮም ፍጹም። ፍጹም ብርሃን። ኦኬ፣ ሕራይ ጽቡቕ ንዝሃብካኒ ዕድል ደጊመ ኣመስግን እሞ፣ ምናልባት ዘለናዮ መድረኽ ናይ ቱር ዲ ፍራንስ መድረኽ እዩ። ዓሚ ከምዚ ሕጂ፣ ብዝተፈላለየ ዓወታት ኣጊጽና ኢና ሓሊፍናዮ። ታሪኹን፣ ካብ ናብ እናተሰርሐሉ ዝኸደ ዓመት እዩ ነይሩ። ዝያዳ ኣብ ዝነበረካ ጠብላሕታ ንዝኽረ እንታይ ይመስል፣ ራእሲ? ዓሚ ኣብ ቱር ዲ ፍራንስ 2024 ዝነበረ ውድድር፣ ብሓፈሻ ብጥቕልሉ ክትሪኦ ከለኻ ብናትና ክንዛረብ ተኾይና ብናይ ዓድና ኣብ ቅድድም ብሽክለታ ናይ ኤርትራ ሱር በተኻዊ ለውጢ ወይ ድማ ከምዚ በሪ ዝተኸፍተሉ ኢለ ክገልጾ እኽእል ኣነ። ምኽንያቱ፣ ብሓደ ኤርትራዊ ተቐዳዳማይ ኣብ መድረኽ ናይ ቱር ዲ ፍራንስ ክንዕወት ኢልና ከም ሕልሚ እምበር ከም ጋህዲ ከጋጥመና ኢልና ሓሲብናዮ ኣይንፈልጥን። እዚ ጋህዲ ኮይኑ ብምርኣይና ኸኣ ኣነ ከም ርእሶም ዝኾነ ማንም ኤርትራዊ ኸዓ ከም ሓደ ኣፍቃሪ ቅድድም ብሽክለታ፣ ምኽንያቱ ድሕሪት ኢልና ተተመይስናስ ከም ብዙሓት ሰባት ዝዛረብዎስ ቅድድም ብሽክለታ ሻድሻይ ህዋስ ወይ ከዓ ኤርትራውያን ተባሂሉ ስለ ዝግለጽ፣ እዚ ዓወት እዚ ክትርኢ ከለኻ ከም ኤርትራዊ ትኾርዕ፣ ትሕበን። በቲ ቢንያም ዝገበሮ ኣዝዩ ፍሉይ ዝኾነ ቅንያት፣ ፍሉይ ዝኾነ ስምዒት ዝነበሮ ኩላትና ርኢና ኢና፣ ኣብ ኣስመራ ነሕልፎ ዝነበርና እዋናት ማለት እዩ። ኣዝዩ ፍሉይ ጠብላሕታ ነይርኒ። ብድሕሪኡ ዝቐጸለ እውን ከም ቢንያም ከም ብሉጽ ተጻዋታይ፣ ከምኡ እውን እቶም ኤርትራ እውን ከም ሃገር ኣብ ቅድድም ብሽክለታ ዘለዋ ስእሊ፣ ባይታ፣ ዓቕሚ ኣጉሊሑ ዘርኣየ ፍጻመ እዩ ክብሎ እኽእል። ሕራይ ጽቡቕ ራእሲ። ምናልባት ሕጂ ዘለናዮ መድረኽ 2025 መበል 112 ቱር ዲ ፍራንስ ዝካየደሉ ወቕቲ እዩ። ምናልባት ኣብዚ ናይ ሎሚ ዓመት ካብ ናይ ቀጠልያ ማልያ ዝወዳደሩ 13 ዝበጽሑ ተጠመቲ ተጻወቲ ኣለዉ። ሰለስተ ኸ ኣብቲ ናይ ብጫ ማልያ ዝወዳደሩ። ምናልባት ምስቲ ናይ ዓሚ ኣወዳዲርካ ክትሪኦ ከለኻ ናይ ሎሚ ዓመት ተወዳደርቲ ኣብ ስፕሪንት ብዝሒ ኣለዎ እሞ፣ ቢንያም ኣብዚ እንታይ ትጽቢትካ ዝያዳ ምስ ናይ ዝሓለፈ ዓመት ኣወዳዲርካ ማለት እዩ? እወ፣ ሕጂ ኣብዚ ናይ ሎሚ ዓመት ብዓይነትን ብብዝሕን ተቐዳደምቲ ኣዝዮም ንቕጽበታዊ ውድድር ዝተዳለዉ ወይ ከዓ ዘድምዑ ተጻወትቲ መጺኦም ኣለዉ። ኣብዚኣ ቁርብተይ ድሕሪት ክመልሰካ፣ ናይዚኦም ክንድዚ ብዝሒ ኣብ ቅጽበታዊ ውድድር ወይ ኣብ ቀጠልያ ማልያ ዝወዳደሩ ተጻወትቲ ምምጽኦም ከም ምኽንያት ኢልና ክንሓስቦ ንኽእል። ሕጂ እቲ ዘይትጽቢታዊ ብቕዓት ናይ ሓደ ጸሊም ኣፍሪቃዊ ብምምጽኡ ኣዝዩ ፍሉይ ነገር ስለ ዝኾነ ተዓጢቖም መጺኦም ኣለዉ። ነዚ ሕጂ ቢንያም ብኸመይ ክምክቶ እዩ ካልእ ኣርእስቲ እዩ። ግን እቲ ዝዓበየ ወይ ኣነ ከም ቀንዲ ረቋሒ ኢለ ዝጥምቶ፣ ኣነ ከም ርእሶም ኣብ ብቕዓትን ኣብ ኩነተ ኣእምሮን ናይ ቢንያምን ዳርጋ ምግናን ክመስል ይኽእል እዩ፣ 99 ካብ 100 ርግጸኛ እየ። ግን ኣብዚ ዝረኣናዮ ዝሓለፈ ውድድራት ኣብ ቅጽበታዊ ውድድር እቲ ዝሓየለ ሸነኽ ናይ ሓደ ውልቀ ተቐዳዳማይ ደይኮነ ናይ ሓንቲ ጋንታ ስራሕ እዩ። ስለዚ ክለብ ኢንተርማርች ነዚ ዓመት ዝገበረቶ ዝነበራ ጉድለታትን ጌጋታትን ኣሪማ ንቢንያም ክሳዕ መጨረሻ ሓንጻጽ ከብጽሕዎ ዝኽእሉ ተጻወትቲ ቀሪባ እንድሕር መጺኣ ኣላ፣ ኣነ ሰለስተ ኣይኮነን ወላ እተን ዘለዋ ስቴጅ እውን ክስዕረን ይኽእል እዩ ዝብል ግምት ኣለኒ። ግን እዚ ኣብቲ ናይ ጋንታ ምድላዋት እዩ ዝምርኮስ። ሕራይ፣ ቅድሚ ዓወት ምምጻእካ ዘሎ ተጠማትነት፣ ድሕሪ ዓወት ምምዝጋብካ ዘሎ ተጠማትነት ይኸብድ ይኸውን። ድሕሪ ዓወት ምስ ኣምጻእካ ዘሎ ስታይ ፎካስ ዝገብረልካ ዝያዳ ቢኒ ኣብዚ ናይ ዝሓለፈ ምናልባት ኣብቲ መጀመርያ ሙሉእ ፎካስ ኣይገበሩሉን ዝኾኑ ነይሮም ይኾኑ። ሕጂ ግን ናይ ቀጠልያ ማልያ ተወዳዲሩ ወይ ከዓ ተዓዊቱ እዩ ወፂኡ ዝሓለፈ ዓመት። ሕጂ ኸ ካብቶም ቤስት ተጠመቲ ኮይኑ እዩ መፂኡ ዘሎ። ስለዚ ኣብዚ ነዚ ኩሉ ኣብ ግምት ምእታው ዕድላትን ቅልስን ናይ ቢንያም ኣብዚ ፀወታ እንታይ እዩ ክመስል? ሕጂ ልክዕ እዩ እዚ ትብሎ ዘለኻ። እቲ ተጠማቲ ተፃዋታይ ኮንካ ምምፃእ ናብ ሓደ ውድድር ርእሱ ዝኸኣለ ኣብ እቲ ኩነተ ኣእምሮኻን ኣብቲ ኮንፊደንስካን ጽልዋ ክህልዎ ይኽእል እዩ። ግን እንታይ እዩ፣ ልክዕ እዩ ቢንያም ኣዝዩ ልዑል ትጽቢት ክወሃቦ እዩ። ብዓቢኡ እውን ዝሓለፈ እዋናት እንድሕር ኣብዚ ዜናታት ክንከታተል ቀኒና ኮይንና፣ እተን ኣንጻር ቢንያም ጠጠው ክብላ ዝኽእላ ወይ ኣንጻር ኢንተርማርች ጠጠው ክብላ ዝኽእላ ጋንታታት ኣዝዩ ልዑል ምድላዋት ገይረን መጺአን ኣለዋ። ንኣብነት ኣልፕሲን ኣዝዩ ልዑል ምድላው ገይራ መጺኣ ኣላ። እታ ዝሓለፈ ዓመት ኣጸቢቓ ዝኸሰረት ጋንታ እሳ እያ። ክለብ ሊድል ትሬክ እውን ብዝለዓለ ተዳልያትሉ መጺኣ ኣላ። መርኣያ ናቱ እውን ነቲ ትኣምነሉ ወይ ትምክሓሉ ናይ ስራሕ ተጻዋታያ ዶሜስቲክ፣ ሱፐር ዶሜስቲክ ተጻዋታያ ኣማኑኤል ገብረእግዚኣብሄር ገዲፋቶ መጺኣ ኣላ። እዚ እቲ ልዑል ህንጥይነት ኣብ ቅጽበታዊ ውድድር ወይ ንቀጠልያ ማልያ ክትወዳደር ኢላ ዝሓሰበቶ እያ። ኣማኑኤል እውን ኣብዚ ውድድር እዚ ዘይተሳተፈ ኮይኑ ይስምዓኒ ንዓይ። ስለዚ በዚ መንጽር ቢንያም ኣዝዩ ከቢድ ህልኽን ተወዳዳርነትን ከጋጥሞ እዩ። ኩነተ ኣእምሮኡ ክሳዕ ሕጂ በጺሐዮ ዘለኹ ጽቡቕ እመስል። ዜርና ዜርና ግን እቲ ሓገዝ ናይ ቢንያም ካብ ጋንትኡ ስለ ዝኾነ ናብታ ነጥቢ ኢና ክንምለስ። ጋንትኡ ንቢንያም ተበርክተሉ ሓገዝ እዩ ኣብ ብቕዓትን ኣብቲ ውጽኢትን ናይ ቢንያምን ሓጋዝን ልዑል ተራን ክህልዎ ዝኽእል። ሕራይ 2025 ከም ዝረኣናዮ ብዙሕ ጸወታታት ኣካይዱ ኣሎ ቢንያም። ናይ መድረኽ ዓወትን ኣይመዝገበን። ካልኣይ ዝበዝሕ ግዜ ኣትዩ ነይሩ። ተራ ናይ ጋንትኡ እውን ርኢናዮ ነይርና። ኣበርክቶ ይጎድሎ ከም ዝነበረ፣ ካልእን ካልእን ጸገማት እውን ከም ዝነበረ ርኢናዮ ኣለና። ናቱ ውጽኢት ከ ዳርጋ ናይ መድረኽ ዓወት ኣይመዝገበን። ስለዚ ሎማዓንቲ ዝረኣኻዮ ጸወታ እውን ምስዚ ኣዛሚድካ ቢንያም እንታይ ዓይነት ብቕዓት ኢና ክንጽበ ካብኡ ካብ ጋንትኡ ኸ እንታይ እዩ ክረክብ? ጋንትኡ እንድሕር ዘይሓጊዛቶ ሲ፣ ክገብሮ ዝግበኦ ሎማዓንቲ ኣብ ናይ መወዳእታ ክገብሮ ዝጸንሐ ድሕሪ 15 ኪሎ ሜትር ንበይኑ ዳርጋ ተጓዒዙ ኣንጻር ብዙሓት እዩ ዝኸይድ ነይሩ። ስለዚ ዝተሪፉ ዘሎ ዓወታት ደኣ፣ ዝተሪፉ ዘሎ ጸወታ እንታይ ክመስል? ጋንታ ኢንተርማርሼ ከመይ ገሚትካያ ሎማዓንቲ? እዋ፣ በዛ ሎማዓንቲ ዝረኣናያ ጸወታ እኳ ከም ሓርፋፍ ስእሊ ኢና ክንወስድ ንኽእል እምበር፣ ሙሉእ ሙሉእ ነዚ ውድድር እዚ ብኸምዚ ክንከዶ ትኮድያ ኢንተርማርሼ ዝብል ኣነ ግምት የብለይን። ምኽንያቱ ኣቐዲምኩም ተኸታቲልኩሞ ተኾንኩም እቲ ጸወታ፣ ዳርጋ እቲ ጸወታ ቁሩብ ከይዱ ነይሩ። ካብቶም ናይ ቅጽበታዊ ውድድር ተጻወትስ ወጺኡ ነይሩ ኮይኑ ተሰሚዕኒ። እቶም ናይ GC ጋንታስ ቁሩብ ዝያዳ ሰሪሖም ነይሮም። ብኸምኡ እውን እታ ዝተገምዐት ጉጅለ ዝኸደት ኮይኑ ተሰሚዕኒ። ኣብዚኣ ዝተገምዐት ጉጅለ ቢንያም በይኑ ብምንባሩ ተሃስዩ እዩ ልክዕ። እዚ ኢኻ ሕጂ እቲ ኣቐዲምና ክንዛረበሉ ዝጸናሕና። ሓንቲ ጋንታ ነቲ ሓደ ሓለቓ ጋንታ ወይ መራሒኣ ወይ እቲ ውጽኢት ከምጽኣላ ኢላ ሓርያ ዘምጸቶ ተጻዋታይ ክሳዕ ተንከባኺባ ተኸናኺና ክሳዕ እቲ ዝግብኦ ቦታ እንድሕር ደየብጺሓቶ ውጽኢት ክትረክብ ዘሎ ተኽእሎ ጸቢብ እዩ። ስለዚ እታ ዓሚ ንሪኣ ዝነበርና ጌጋ ኣብዛ ቀዳመይቲ መድረኽ እውን ከም ጋንታ ደረጃ ብኢንተርማርሼ ተደጊማ እያ ንዓይ። ስለዚ ኣብቲ ዝቕጽል ዘሎ መድረኻት ዝኾነ ምምሕያሽ ተደጊሮም፣ ሕጂ እውን ቢንያም ከምቲ ልሙድ ቃልሱ ቀጺሉ ናይ በይኑ ቃልሲ ኣንጸባሪቑ ተቓሊሱ እዩ ነቲ ዝሓለፈ ዓመት ዝደገሞ ዘምጽኦ ሰለስተ ናይ መድረኽ ዓወታት ክደግም ክፍትን ማለት እዩ። ሕራይ እዋናዊ እዩ ዝመስል ዘሎ ዳርጋ ሕጂ እውን እቲ ውጽኢት። ዳርጋ በዚ ዝረኣኽዎ ሎማዓንቲ ከምኡ እዩ። ዳርጋ ኩነታቱ ናብኡ እዩ ዝኸይድ። እታ ጋንታ ጥልቕ ኢለ ኣይፈለጥክዎምን ኣየጽናዕክዎምን ኣለኹ እቶም ተጻወትቲ ቁሩብ ፍኹስ ዝበሉ ኮይኖም ይስምዑኻ። ሕራይ ምናልባት እንድሕሪት ደኣ ከይመልሰካ እምበር ሎማዓንቲ ውድድር ክጅመር ከሎ ኣብ መስርዕ ከለዉ ዳርጋ ዝበዝሑ ቻምፒዮን ናይ ሃገር፣ ማልያ ናይ ጋንትኦምን ባንዴራ ናይ ሃገሮምን ወቂቦም እዮም ኣብ ቅድሚት ኮፍ ኢሎም ተሰሪዖም ነይሮም። ቢንያም ግን ኣብዚ መስርዕ እዚ ኣይረኣናዮን፣ ኣብ ምስቶም ኣብ ድሕሪት ተሰሪዑ ነይሩ። እንታይ ስምዒት እኳ ተሰሚዕካ ክኾን? ዝያዳ ቻምፒዮን ናይ ሃገሩ እንተዝኸውን ነይሩሲ ኣብ ቅድሚት ኮይኑ ዘሕልፎ መልእኽትን ሓደራን ለበዋን እንታይ ምመሰለ ነይሩ? እንታይ ከ ስምዒት ወሪዱካ? ቻምፒዮን ኤርትራ፣ ብዙሕ ክንትንትነላ ንኽእል እንዲና። ብሕጽር ዝበለ ዋላ ቅድሚ ሕጂ እውን ቢንያም ባዕሉ ወዲእዎ እዩ። ካብ መድረኽ ናይ ወርልድ ቱር ክትዕወትሲ ይቐልል ካብ ቻምፒዮን ኤርትራ ክትዕወት ኢሉ። ሕጂ፣ ከም ስምዒት ክስምዓካ ይኽእል እዩ። ምኽንያቱ ሓደ እቲ ናተይ ትብሎ እቲ ብሉጽ ተጻዋታይ ኣብቲ ዝለዓለ መድረኽ ኣብቂዑ ደርኣየካ ተጻዋታይ ቻምፒዮን ናይ ሃገሩ ኮይኑ ባንዴራ ናይ ሃገሩ ሒዙ ክኣቱ ኣዝዩ ደስ ዝብል እዩ። ነዚ ኩነታት እዚ ደይምብቅዑ ቢንያም፣ ቁሩብ ከም ክስታይ ከም ስፖርታዊ ወይ ካብቲ ናይ ቱር ዲ ፍራንስ ንሪኦ ዘለና ነገራት ክስምዓካ ይኽእል እዩ። ግን እታ ቻምፒዮን ኤርትራ ክሳብ ሕጂ ዘይተፈትሐት ግድል እያ። ሕራይ፣ ምናልባት ኣብ ቱር ዲ ፍራንስ ካብ ክልተ ሰለስተ ድሮ ኣርባዕተ ሰባት እዮም ተሳቲፎም ዘለዉ ስጋብ ሕጂ። እቲ ቁጽሪ እውን ካብ ክልተ ናብ ሓደ ጎዲሉ ኣሎ። ልክዕ። እዚ ብምብርካት ቁጽሪ ካብ መኣስ ኮን ንቕየር ይኸውን? ብሓደ ጥራይ ንሳተፍ ዘለና፣ ዓሚ ብሓደ፣ ሎሚ እውን ብሓደ። ፕሮፌሽናል ተጻወትና ነዚ ደረጃ እዚ ክበጽሑ ዓቕሞም ይሓጽሮም እዩ ዘሎ ወይ እተን ጋንታት ሓቒፈንኦም ዘለዋ እየን ዝውሕጥኦም ዘለዋ? ዋይ፣ እዚኣ ኣዝያ ገፋሕ ኣርእስቲ እያ። ምናልባት ግዜ ክትወስደልና ትኽእል እያ። ካብ ድሕሪት ተመሊስካ ኢኻ ክትመጽእ ማለት እዩ። ብሽክለታስ ከም ንፈልጦ ብዙሕ ዓይነት ረቋሒ ዘለዎ ስፖርት እዩ። ሕጂ፣ እንድሕር ርኢናዮስ፣ ቢንያም ግርማይሲ ከምቶም ኣብ ኤውሮጳ ዘለዉ ማዕረ እዮም ብብቕዓት መጺኡ ብዓወት በጺሑ ንብል ኣለና። ድሕሪት ምልስ ኢልና ተርኢናዮስ ካብ ውሽጢ ሃገር ዝወጸ ተቐዳዳማይ እዩ ቢንያም። ልክዕ ከምቲ እሶም ዝረኸብዎ ኩሉ ነገር ረኺቡ ድዩ በጺሕዎ? ጻዕሪ፣ ተበግሶ፣ ብዓቢኡ ኸኣ ኣብ ሃገርና ቅድድም ብሽክለታስ ናይ ስድራ ቤት ስፖርት እዩ። እቲ ተበግሶ ናይ ስድራ ቤት ናቱ ድሌት ዘምጽኦ እዩ ኣብዚ ደረጃ እዚ በጺሑ። ሕጂ ኣባና፣ እቲ ጻዕሪ ናይ ተቐዳደምቲ ኣሎ። ቁሩብ ኣብ ዓድና ሕጂ ዕድላት ሓጽር፣ ቀረብ ሓጽሮም፣ ዕድላት ሓጽሮም፣ እሱ ብዙሕ ረቋሒታት ዝጎድሎ ነገር ኣሎ። ብመንጽሩ ኸኣ ሕጂ ብቁጽሪ ኣርባዕተ ኣለዉና ኣብቲ ወርልድ ክላስ ንብል። ግን እንተርኢናዮም ሕጂ ኣርባዕቲኦም ብጋንታ ደረጃ ተርኢናዮም፣ ቢንያም ግርማይ ኣብ ኢንተርማርሽ ኣሎ፣ ኣብ ዝበዝሐ ውድድር ከም ሓለቓ ጋንታ ኮይኑ ይሳተፍ። ኣማኑኤል ገብረእግዚኣብሔር ተርኢናዮ ኣብ ሊድል ትሬክ ዶሜስቲክ ተጻዋታይ እዩ። ብኣማኑኤል ገብረእግዚኣብሔር ክመጸካ ዝኽእል ወይ ክትረኽቦ ትኽእል ዓወት የለን። ተረኣይነት ከም ፊልድ ኸኣ ኩሉ ግዜ ኣብ ቅድድም ብሽክለታስ ኩሉ ዝሰዓረ ጥራይ ኣይኮነን ሽም ዝረክብ፣ ነቲ ዝሰዓረ እውን እግሩ ዝሃበ እውን ሽም ረክብ እዩ። ሕጂ ኣብ ሊድል ትሬክሲ ጆናታን ሚላን እንድሕር ስዒሩ ኢልናስ ኣማኑኤል ገብረእግዚኣብሔር ከም ዘሎስ ርዱእ ኣርእስቲ ትወስዶ ማለት እዩ። ኣብቲኦም ክልተ ብድሒሮም ዝመጹ ተርኢና ኸኣ ሄኖክ ሙሉብርሃን ኣነ ክሳብ ሕጂ ንዑ ትኸውን ጋንታ ዘይረኸበ ተቐዳዳማይ ኮይኑ ይስምዓኒ። ክሳብ ሕጂ ብቕዓቱ ዘርእየላ ጋንታ ኣይረኸበን። ኣብ ዝተወሰነ ኣብ ናይ ጋንታ ስራሕ ኣብ ዶሜስቲክ ገለ ኢኻ ትሪኦ፣ ውፅኢት ንዑ ዝኸውን ኣይረኸበን ዘሎ። ናትናኤል ተስፋጽዮን ገና ሓዳሽ ጋንታ እያ፣ ምስኡስ ኣይተላለየትን ዘላ፣ ገና እቲ ብቕዓቱ ኣይረኣናዮን ዘለና ኣብ ሞቪስታር። ሕጂ እሱ እዩ እቲ ኣብቲ ጋንታ ዝኣትውዎንሲ ልክዕ ከም መራሕቲ ጋንታ ወይ ሓለቓ ጋንታ ኮይኖም ክሳተፉ ዕድል ክሳዕ ዘይረኸቡ ወይ እቲ ብቕዓት ክሳዕ ዘይኣመናሉ እተን ጋንታ ኣብ ዝኾነ ውፅኢት መሪሖም ወፂኦም ክዓወት ከመዝግቡን ንዓናን ንሃገሮምን ንውልቆምን ዘድልዮ ዘርኢ ውፅኢት ከመዝግቡ እቲ ዕድላት ይፀብብ ዘሎ ኮይኑ ይስምዓካ። ሕራይ ራእሲ፣ ሰፊሕ ሓበሬታ ኢኻ ሂብካና፣ ዝያዳ እውን ነቲ ፀወታ እናተኸታተልና ተደጋጋሚ ክንረኸበካ ክንፍትን ኢና። ኣብ መወዳእታ ትብሎ መልእኽቲ ወይ ከዓ ዘይዘከርክዎ ሓሳባት እንተሎ ዕድል ክበካ በዚ ኣጋጣሚ ከዓ ናይ ሎማዓንቲ ዓወት ናይ ቢንያም ከ ንዕኡ ትህቦ መልእኽቲ ኣለካ ንእግረ መገድኻ? መልእኽቲ እኳ ኣነ ዝያዳ ሕጂ ብዛ ኣልዒልናያ ዝፀናሕና ናይ ፕሮፌሽናል ተፃወትቲ ክዛረበላ ይደሊ ዝያዳ። ምኽንያቱ ኣብዚ ሰዓት እዚ ሲ ሃገር ከም ሃገር ኤርትራስ ብቅድድም ብሽክለታ ኣዝያ ልልይቲ ሃገር ኮይና ኣላ። ስለዚ ኩሉ ስፖርተኛ እቲ ቅድድም ብሽክለታ ዘሎ ፕሮፌሽናል ይኹን ኣብ ውሽጢ ዓዲ ዝፃወት ማለት ብዙሕ ብፍላይ ኣነ ስፔሻል ኣብ ናይ ውሽጢ ዓዲ ብዙሕ ነቐፌታ ኣለኒ። እዞም ናይ ውሽጢ ዓድና ተቐዳደምቲ ብዙሕ ነገር ዝጎድሎም ኮይኑ ይስማዓካ። ሕጂ ክፅዕርሉ እቲ ዝምልከቶ ኣካልካ ብዝተኻእለ መጠን ዝተኻእለ ዝለዓለ ዕድል ናይ ትምህርቲ ይኹን ናይ ኮርሶ ይኹን እንድሕር ከፊቱሎም ብቕዓቶም ዘርእይሉ ኣብነታት ተኸፊቱስ ክወፁ ኣለዎም እብል። እቲ ቁፅሪ ናይ ፕሮፌሽናልስ ብኸምዚ ክውስኽ ዝኽእል። ንቢንያም ግርማይ ከዓ መቸም ዓሚ 3 ሰሙን ሙሉእ ንኤርትራ ሙሉእ ንኣፍሪቃ ሙሉእ ኣብ ሓደ መስመር ኣቃኒኻ ሒዝካየን ኬድካ ኢኻ። ሆፕፉሊ ሎሚ ዓመት ከዓ ካብኡ ብዘይሰንፍ ሒዝካና ክትቅኒ ይምሕፀነካ። ኣብቲ ቀፃሊ ውድድራትካ ከዓ ዓወት ምነየልካ ብሎ። ሕራይ የቐንየለይ ራእሲ ሓወይ፣ ኣብ ቀፃሊ ብክንራኸብ ኢና። Thank you። ሓተካ እስከ እዞም ናይ ፕሮፌሽናል ኮይኖም ዘለዉ ኤርትራውያን ብሓባር ኮይኖም ኣብ ቱር ዲ ፍራንስ ዝተሳተፉስ እንታይ ዓይነት ውፅኢት መውፅኡ እስከ? ቱር ዲ ፍራንስ ብሓባር ኮይኖም ክሳተፉ ሕጂ ነናይ ውልቆም ናይ ጋንትኦምን ተልእኾ እንዲ ዘለዎም። እንተ ዝሳተፉ ግን ኣነ ሓንቲ ዝሓልማ ሕልሚ ኣላትኒ ማለት ወላ ከምዚ ኩሉ ግዜ ክሪኣ ዝደሊ ቱር ዲ ፍራንስ ወላ ኣብ ነፍሲ ወከፍ ዝተፈላለየ ኣርባዕተ ፕሮፌሽናል ይሃልዉ እሞ ኣርባዕተ ጋንታ ዋላ ይሃልዉ ኣርባዕቲኦም እንድሕር እታ ሓንቲ ኣብ ቱር ዲ ፍራንስ ከተዕውተካ ወይ ከተፅዋዓካ ትኽእልሲ ከምቲ ኩላትና ንሪኦስ ብሬክ ኣወይ እንድዩ። ኣርባዕቲኦም ተቐዳደምቲ ሓንቲ መዓልቲ ብሬክ ኣወይ ገይሮም ከይዶም እተን ማስ ሚድያ ብኦም ጥራይ ክዛረባ ተድውዕላ ኣነ እዚኣ ክሪኣ ደስ ምበለኒ። ዋላ ተዓወታ ይምፃእ ኣብኣ እንድሕር ውዒሎም ኣብ ብሬክ ኣወይ እንድሕር ውዒሎም ደስ ይብለኒ። Thank you። Thank you። ኣነ ንራሲ።